ርሕራሔኦም ዘውርዩ ብዙሓት እዮም። ግናኸ ንእሙን ሰብ መን ይረኽቦ? ርሕራሔኦም ዘውርዩ ብዙሓት እዮም፣ ግናኸ ንእሙን ሰብ መን ይረኽቦ? እግዚኣብሔር ቅዱስ ኣምላኽና ነመስግነካ ኣሎና። ብጎይታ ብኢየሱስ ክርስቶስ ስም ስምካ ይባረኽ። ስለዚ ብሩኽ መዓልቲ ነመስግነካ ኣለና። በዚ ረፍዲ እዚ ብመንፈስካ ትድህሰና ስለ ዘለኻ፣ እግዚኣብሔር ኣቦ ብጥዑም መዛሙራትካ ጌርካ ትባርኸና ስለ ዘለኻ ተመስገን። መንፈስካ ኣብ ማእከልና ብሓይሊ ስለ ዘሎ ተመስገን። ይትንክፈና ስለ ዘሎ፣ ይፍውሰና ስለ ዘሎ፣ ይዝንነና ስለ ዘሎ ስምካ ይባረኽ። እግዚኣብሔር ኣምላኽ ሕጂ ድማ ብቓልካ ተዛረበና። ናይ ቃልካ ደገ ይከፈት። ክትብለና ዝደለኻ ነገር ክትብለና እጽሊ ኣለኹ። ከምቲ ንስኻ ትደልዮ እምበር ከምቲ ንሕና እንደልዮ ኣይኹን። መንፈስ ቅዱስ ንስኻ ፍሎው ግበር። ክብሪ ኩሉ ኣቐዲምና ንዓኻ ንበካ ኣሎና። ስለዚ ዕድል እዚ ተመስገን። ክብሪ በካ ኣለኹ ብስም የሱስ። ኣሜን። Thank you። ኣብዚ ቦታ ብጣዕሚ ደስ ዘብል ናይ እግዚኣብሔር መንፈስ ኣሎ። ኣነ እኳ God bless you መዘምራን፣ ኣምላኽ ባረኽኩም። I love worship፣ ብጣዕሚ እየ ዝፈቱ። I wish በቲ መንፈስ ወርሽፕ ተንኸይድ ደስ ምበለኒ ነይሩ። ሓያል ናይ እግዚኣብሔር መንፈስ ኣብ ማእከልና ኣሎ። እግዚኣብሔር ይመስገን። እግዚኣብሔር ነመስግኖ ስለቲ ኣባኻትኩም ዘቐመጦ ሓያል ጸጋ። እግዚኣብሔር ይባረኽ። ቤተ ክርስቲያን ወርሽፕ የድልያ እዩ። ሃሌሉያ፣ ኣሜን። ወርሽፕ ኣብ ዘለዎ ሓርነት ኣሎ። ናይ እግዚኣብሔር ነገር ምንቅስቓስ ኣሎ። When we worship him፣ ወርሽፕ ክንገብሮ ከለና ዝልቀቕ ነገር ኣሎ። ቀስ ኣብልዋ። ዝልቀቕ ነገር ኣሎ። ዝኸውን ነገር ኣሎ። ለውጢ ኣሎ። ምትንካፍ ኣሎ። ሃሌሉያ፣ ኣሜን። ስለዚ ንወርሽፕ ሞር ግዜ ቫልዩ ንሃቦ። እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ክብሪ ንእግዚኣብሔር ይኹን። ኢየሱስ ክርስቶስ ጎይታ እዩ። ዌልካም ኩልኻትኩም፣ ዌልካም። ኣነ ድየ ክብል ዋላ ዌልካም እየ ክበሃል? ኣነ ወዲ ገዛ ስለ ዝኾንኩ ዌልካም ምበሃል ኣይደልን እየ። ሽመይ ዘይፈልጦ ዘሎ ኣይመስለንን። ሙሴ ነጋሽ ይበሃል። ቅድሚ ሕጂ በይነይ መጽእ ነይረ፣ ሕጂ ግን ምስ በዓልቲ ቤተይ መጽእ ኣለኹ። ፎር ጉድ መጺእና ኣለና። በዓልቲ ቤተይ ፊዮሪ ትበሃል፣ ኣገልጋሊት ኣምላኽ፣ ንኣምላኽ ትፈርህ፣ ኣብ ማእከልና ኣላ። ዌልካም በልዋ። እግዚኣብሔር ኣምላኽ ዝተመስገነ ይኹን። ክብሪ ንየሱስ ይኹን። ስለዚ ዝተዋህበኒ ዕድል ንእግዚኣብሔር የመስግኖ። መሪሕነት ኣማኑኤል ቤተ ክርስቲያን፣ ቴንክ ዩ። እዚ ዕድል ስለ ዝሃብኩምኒ፣ ስለ ዝኸፈትኩምለይ እግዚኣብሔር ይመስገን። ክብሪ ንእግዚኣብሔር ይኹን። ኣነ እኳ ቁሩብ ክጸንሕ ደልየ ነይረ፣ ግን ኖ ጸጋኻ ክንካፈል ኣገልግለና ኢሎምኒ። ስለዚ እቲ ጸጋ ናይ ኣምላኽ ስለ ዝኾነ ብኸምኡ ተቐቢልካ ብኸምኡ ምሃብ እዩ። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። ኣሜን። ቃል ኣምላኽ ከተካፍል ምስ ተባሃልኩ በቃ ገለ ምሽ ኣሎ ዘነቓቕሕ ገለ ከምኡ ደልየ በቃ ነይርኒ ድማ ዕድመ ንጸጋ ኣምላኽ እግዚኣብሔር ይመስገን። ግን ኣብቲ ውሽጠይ ኣይመልአን። ኣብቲ ውሽጠይ ጠብላሕ ዝብል ነገር ኣይረኸብኩሉን። እግዚኣብሔር ኣምላኽ ዝተመስገነ ይኹን። ስለዚ ንሎማዓንቲ ጎይታ ኣብ ልበይ ዘቐመጦ ኣብ ጸሎት መንፈስ ከለና ዘንበብክዎ ምሳሌ ምዕራፍ 20፣ ኣምላኽ ባርኽኩም፣ ቀልጢፎም ኣውፂኦም ኣለዉ። ቁጽሪ 6፣ እግዚኣብሔር ኣምላኽ ዝተመስገነ ይኹን። ትምህርታዊ ስብከት ክኸውን እዩ። እግዚኣብሔር ኣምላኽ ዝተመስገነ ይኹን። ገለ ትምህርቲ ክትረኽብሉ ኢኹም፣ ገለ ከዓ ንእሽተይ ስብከት ነገር ክኸውን ይኽእል እዩ። እግዚኣብሔር ኣምላኽ ዝተመስገነ ይኹን። ንኹላትና እግዚኣብሔር ዝዛረበና ኩሉ እዩ። እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ኣሜን። ኣምላኽ ክንኮኖ ዘለና ነገር፣ እቲ ክንኮኖ፣ ክንዕረዮ፣ ክንጥዕዮ ዘለና ነገር ክዛረበና ሕሸና። እግዚኣብሔር ኣምላኽ ዝተመስገነ ይኹን። ብድሕሪኡ ተነቓቕሓና፣ ብድሕሪኡ እንተተንከፈና ይሓይሽ። እግዚኣብሔር ኣምላኽ ዝተመስገነ ይኹን። ኣርእስቲ ትምህርተይ እሙንነት ዝብል እዩ። እሙንነት ወይ ድማ ብእንግሊሽ ፌዝፉልነስ፣ ብትግርኛ ከምኡ እዩ ዝትርገም ሓቀይ። እሙንነት፣ እሙንነት ናይ እሙን ሕሉፍ ነገር መስለኒ፣ ወይ ኣብ ፐርሰናል ኣባና ክኸውን ከሎ እሙን ምዃን ወይ ድማ እሙንነት ዝብል እዩ። እግዚኣብሔር ኣምላኽ ዝተመስገነ ይኹን። እቲ ርእስቲ ከቢድ ኣርእስቲ እዩ። ኮይነየ ኮንኩን ክዛረብ፣ ንኹልና ዝምልከት እዩ። ዋላ ንፓስተራት፣ ዋላ ንሽማግለታት፣ ዋላ ንምእመን፣ ዋላ ንመዘምራን፣ ንኹሉ ብሓፈሻ ንማሕበር ኣምላኽ ኢንዲቪዥዋሊ ክንኮኖ ዘለና ዝዛረበና ጽሑፍ ወይ ድማ መልእኽቲ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ኮይንና ስለ ዘይወዳእናዮ ክንኮኖ ድማ ስለ ዘለና ቃሉ ስለ ዝነግረና ንኹን እናበልኩ ክምህር እየ። እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ኣብ ጸሎት መንፈስ ከለና ዘንበብናዮ ምሳሌ ምዕራፍ 20 ቁጽሪ 6 እንታይ ኢሉ? እስኪ ብሕብረት ነንብቦ። ርሕራሔኦም ዘውርዩ ብዙሓት እዮም ኢሉ፣ ግናኸ ንእሙን ሰብ መን ይረኽቦ ኢሉ። መጽሓፍ ቅዱስ እዩ ዝዛረብ ዘሎ። ቃል እግዚኣብሔር፣ እግዚኣብሔርን ኣምላኽን፣ ኣምላኽን ቃሉን፣ የሱስን ቃሉን ፍልልይ የብሎምን። እግዚኣብሔር ይመስገን። ኣምላኽ ማለት ቃል እዩ። የሱስ ማለት ቃል እዩ። እግዚኣብሔር ኣምላኽ ዝተመስገነ። ቃሉ ክዛረብ ከሎ ኣምላኽ እዩ ዝዛረብ ዘሎ። ቃሉ ክዛረብ ከሎ የሱስ እዩ ዝዛረብ ዘሎ። እግዚኣብሔር ይመስገን። ስለዚ ይብል ኣሎ፣ ልክዕ ከምዚ ኣብ ፊዚካል ዓለም ሕክምና ከድና ኤክስሬይ ንገብር ወይ ድማ ሲቲ ስካን፣ ካልእ ሃባኒ እንታይ እዩ ዘሎ? MRI፣ ካልእ እንታይ እዩ ዘሎ? ካት ስካን፣ ብዙሕ ነገር ኣሎ ውሽጥና ዝምርምር ዝርእየና ማለት እዩ። ልክዕ ከምኡ ናይ ህይወትና፣ መንፈሳዊ ህይወትና መመርመሪ ድማ እንታይ እዩ? ቃል እዩ። እግዚኣብሔር ኣምላኽ ዝተመስገን። ልዕሊ ቃሉ ማንም የለን። ድላዩ ጸጋ ምጻእ፣ ድላዩ ተኣምራት ይኹን፣ ድላዩ ፈውሲ ይኹን፣ ድላዩ ደሊቨራንስ ገለ ይኹን፣ ልዕሊ ቃሉ የለን። እግዚኣብሔር ይመስገን። ኣሜን። ንሕና ኣብ ቃሉ ደው ንብል። እግዚኣብሔር እዚ ሓቀኛ እዩ። በዚ እዩ ዝምዘን። እግዚኣብሔር ኣምላኽ ዝተመስገነ ይኹን። ስለዚ ቃሉ እንታይ ይብል ኣሎ? ርሕራሔኦም ዘውርዩሲ ብዙሓት እዮም። ብዛዕባ ካልኦት ኣይኮነን ዝዛረብ ዘሎ፣ ብዛዕባይን ብዛዕባኻትኩምን እዩ ዝዛረብ ዘሎ። ቃሉ ዝዛረበና ኣሎ። እግዚኣብሔር ይመስገን። ርሕራሔኦም ዘውርዩ ብዛዕባ መን ዝዛረቡ እዩ ዝብል ዘሎ? ብዛዕባ ገዛእ ርእሶም ርሕሩሓት ምዃኖም፣ ቅዱሳን ምዃኖም፣ ፐርፈክት ምዃኖም፣ ልዕሊ ኩሉ ምዃኖም፣ ፓስተራት ምዃኖም፣ ሃዋርያ ምዃኖም፣ ነቢያት ምዃኖም። ከም ሎሚ ብዛዕባ ገዛእ ርእስኻ ምዝራብ ዝበዝሓሉ ዘመን የለን። ብዙሕ ዓው ትብለኒ ኣላ ዋላ ደሓን ኣለኹም? ከም ሎሚ ብዛዕባ ገዛእ ርእስኻ ምዝራብ ዝበዝሓሉ ዘመን የለን። ምኽንያቱ እቲ ዘሎ ናይ ሶሻል ሜድያ እቲ ሲስተም ንኹሉ ፖድየም ከፊቱሉ እዩ። ቀደም ንሕና ኣገልግሎት ክንጅምር ከለና መድረኽ ምውፃእ፣ ፑልፒት ምሃብ ከቢድ እዩ። መልእኽቲ ዋላ ሃሊካ ቀሊል ኣይኮነን ነይሩ። ሎሚ ግን እቲ ሲስተም በቲ ክፉእ እንዲ ተታሒዙ ዘሎ ንኹሉ፣ ዋላ ነቲ ሕማቅ ቃልዛ ንኹሉ እንታይ ከፊቱሉ? ፖድየም ሂቦ። ፌስቡክ ኣሎ፣ ቲክቶክ ዝበሃል ነገር ኣሎ፣ ከፊቱ ድላዩ ክዛረብ ይኽእል እዩ። ብዛዕባ ርእሱ ድላዩ ክዛረብ ይኽእል፣ ድላዩ ክገብራ ይኽእል እዩ ገዛእ ርእሱ። ኣብ ጎይታ ጽቡቅ ገይሩ ትምህርቲ ድሕነት ከይተተኽለን ገለን ከይኮነ ሃዋርያ እዩ እንድሕር ኢልካ፣ ፓስተር ኮይንካ እንታይ ኢኻ ክትብሎ ትኽእል? ምንም ክትብሎ ይትኽእል። ብዛዕባ ገዛእ ርእሱ እንድሕር ደኣ ብዙሕ እንታይ ክትብሎ ትኽእል? ስለዚ መጽሓፍ ቅዱስ ይብል ኣሎ፣ ርሕራሔኦም ዘውርዩ ብዙሓት እዮም ኢሉ። ብዛዕባ ገዛእ ርእስኻ ብዙሕ ትዛረብ ትኽእል ኢኻ። ብዙሕ ክትብል ትኽእል ኢኻ። ብዙሕ ዝብሉ፣ ገዛእ ርእሶም ዝንእዱ፣ ንገዛእ ርእሶም ዘዕብዩ፣ ብዛዕባ ገዛእ ርእሶም ርሕሩሓት ምዃኖም ዝዛረቡ ብዙሓት እዮም ኢሉ። ግን መጽሓፍ ቅዱስ ክምርምር ከሎ፣ እግዚኣብሔር ክመዝን ከሎ፣ ልብን ኩላሊትን ይምርምር እዩ እሞ ንሱ እንታይ ኢሉ ቃሉ ግን? ግናኸ ኢሉ፣ ናይ ገዛእ ርእስኻ ርሕራሐ ዘውረኻ፣ ናይ ገዛእ ርእስኻ ጽቡቕ ነገር ዘውረኻ፣ ብዛዕባ ርእስኻ ብዙሕ ምዝራብካ፣ ንገዛእ ርእስኻ ምሻምካ፣ ንገዛእ ርእስኻ ላዕሊ ምስቃልካ፣ እዚ ይኮነን ኢሉ። መጽሓፍ ቅዱስ ግን ቃሉ ግን ዝብል ዘሎ፣ ዝደልዮ ዘሎ ግናኸ ኢሉ። ድላይካ ጸጋ ክህልወካ ክእል፣ ድላይካ ቅብኣት ክህልወካ፣ ድላይካ ኣገልግሎት ክህልወካ ክእል እዩ። ሓዝዎ ዝብሎ ዘለኹ። ድላይካ ጸጋ ክህልወካ ክእል፣ ድላይካ ቃል ፍልጠት ክህልወካ፣ ድላይካ ዓቢ ኣገልግሎት ክህልወካ ክእል እዩ። ግናኸ ንእሙን ሰብ መን ይረኽቦ ኢሉ። ቃሉ ዝደሊ ግን መን እዩ? ጎይታ ዝደሊ ግን እንታይ እዩ? እግዚኣብሔር ዝደሊ ግን እንታይ እዩ? እሙን ሰብ እዩ ዝደሊ። ጎይታ ዝሰኣኖ እንታይ እዩ እንድሕር ደኣ ኢልና፣ እሙን ሰብ እዩ ስኢኑ ዘሎ። እሙን ሰብ እዩ ዝደሊ ዘሎ። ጸጋ ሃሊካ፣ ፍልጠት ሃሊካ፣ ቅብኣት ሃሊካ፣ እሙን ከይትኸውን ትኽእል እያ። እሙንነት ፐርሰናል ክትኮኖ ዘለካ ነገር እዩ። ንስኻ፣ ንስኺ፣ ኣነ፣ ንሕና፣ ካባና ዝድለ ነገር እዩ። እቲ ጸጋ፣ እቲ ቅብኣት፣ እቲ ክእለት ናትና ኣይኮነን። ብዙሕ ግዜ ኮንፊዝ ዝገብረና ዘመን እዚ እኮ፣ እዚ ሶሻል ሜድያ በቃ ኣቢድዎ እዩ ነቲ ሰብ። ኮንፊዝ ገይርና እዩ። ጸጋ ይሃሉ፣ ቅብኣት ይሃሉ፣ ፍልጠት ይሃሉ፣ ካባኻ ኣይኮነን። ካባና ድዩ? ካባና ድዩ? ካባና ዝኾነ ምንም ነገር የለን። መጽሓፍ ቅዱስ ይነግረና፣ ኣገልገልቲ ሓድሽ ኪዳን ክንከውን ከኣልቲ ኢና ይብልን እዩ። ማንም ክእለት ዘለዎ የለን። ማንም ኣብ ቅድሚኡ ክቐርብ ዝኽእል የለን። ማንም ንቓሉ ክገልጾ ዝኽእል የለን፣ መንፈሱ እንተዘይሓጊዝዎ። ኣሕዋተ፣ ቅድሚ ጎይታ ምፍላጥና፣ ቅድሚ ጸጋ ኣምላኽ ኣብ ልዕሌና ምምጽኡ፣ ቃሉ ሕንቅል ሕንቅሊተይ እዩ ዝኾነና ነይሩ። ወይ ኣብ ደገ ኺዱ ነቶም ንጎይታ ዘይፈልጡ፣ ንጎይታ ዘይተቐበሉ፣ መንፈሱ ኣብ ውሽጦም ዘየለ፣ በዚ ናይዚ ዓለም እዚ ብዙሕ ዓይነት ፍልጠት፣ ብዙሕ ዓይነት ትምህርቲ ዝተማህሩ፣ ቃሉ ክገልጽዎ ኣይክእሉን እዮም፣ ክርድኦም ኣይክእልን እዩ። ምንም ነገር ክገብሩ ኣይክእሉን እዮም። ስለዚ ኣገልገልቲ ናይ ሓድሽ ኪዳን ክንከውን ከኣልቲ ገበረና እዩ ዝብል ቃል። ከኣልቲ ኢና ይብልኒ። መን እዩ ገይርና? እስኪ መን እዩ ገይርና? እግዚኣብሔር እዩ ገይርና። ጎይታ እዩ ገይርና። ጎይታ እንዲ ናብ እግዚኣብሔር ኣቕሪብና። ደሙ እንዲ ኣቕሪብና። መንፈሱ እንዲ ክኢልና። ኣገልገልቲ ሓድሽ ኪዳን ክንከውን። ኣብ ቤቱ ኣብ ኣጸዱ ክንቀርብ ዘይንኽእል ዝነበርናሲ፣ ኣብ ውሽጢ ኣብ ቅድስተ ቅዱሳን ክንኣቱ ታቦት እንስከም ሰባት፣ እንዓጥን ሰባት ገይርና። እግዚኣብሔር ይመስገን። ናብ ውሽጢ እቲና፣ እግዚኣብሔር ይባረክ። ነቲ መጋረጃ ቀዲዱ ናብ ውሽጢ እቲና፣ እግዚኣብሔር ኣምላኽ ዝተመስገነ ይኹን። ከኣልቲ ገበረና እዩ ዝብል። ንሱ እዩ ከኣልቲ ገይርና። ናትና ክእለት የለን፣ ናትና ፍልጠት የለን። ሳውል ትዝክርዎ ኢኹም። ጳውሎስ ቅድሚ ምዃኑ ፍልጠት ነይርዎ፣ ክእለት ነይርዎ፣ ምንም ነገር ግን ክገብር ኣይከኣለን። ነታ ማሕበር ኣምላኽ እኳ እሳድድ ነይሩ ይብለና። ኣንጻር ኢኻ ከማን ትኸውን። ደሓር ግን ጎይታ ምስ ተገልጸሉ፣ መንፈሱ ምስ ተቐበለ ግን እግዚኣብሔር ኣምላኽ ዝተመስገነ ይኹን። ኣገልገልቲ ሓድሽ ኪዳን ክንከውን ከኣልቲ ገበረና ኢሉ፣ እግዚኣብሔር ይመስገን። ጳውሎስ እኳ ከኣልቲ ገበረና ዝበለሲ፣ መን ኢኻ ንስኻ? መን ኢኻ ንስኻ? መን ኢኺ ንስኺ? መን እየ ኣነ? ካባና ዝኾነ ምንም ነገር የለን። እግዚኣብሔር ኣምላኽ ዝተመስገን። ኩሉ ካብኡ እዩ፣ ብኡ እዩ፣ ንኡ ድማ እግዚኣብሔር ኣምላኽ ዝተመስገን። ገለ ከም ዝጨንቆስ ይብለና። ኣታ ኢድ ሰብ ኣይተገልግሉን እያ እግዚኣብሔር። ቆራይ ኣይኮነን እግዚኣብሔር። ዕውር ኣይኮነን እግዚኣብሔር። እግሪ ዘይብሉ ኣይኮነን እግዚኣብሔር። ኩሉ ኣለዎ፣ እግዚኣብሔር ይመስገን። ገለ ከም ዝጨንቆስ ኢድ ሰብ ኣይተገልግሎን እያ ይብል። ክእለት ሰብ፣ ፍልጠት ሰብ ኣየገልግሎን፣ ሓይሊ ሰብ ኣየገልግሎን እዩ። እቲ ጸጋ ካብኡ እዩ፣ እግዚኣብሔር ይመስገን። ምንም ንሕና በቃ ቻነል ኢና፣ ከምዚ መሕለፊ ኢና፣ እግዚኣብሔር ኣምላኽ ዝተመስገነ። ፍቓደኛታት እንድሕር ኮይንና ብኣና ገይሩ ይጥቀም፣ እግዚኣብሔር ኣምላኽ ዝተመስገነ። ድሉው እዩ፣ ኩሉ ኣለዎ እግዚኣብሔር፣ እግዚኣብሔር ይመስገን። ነገር ግን ክሰርሕ እንድሕር ደኣ ኮይኑ እንታይ ይደሊ እንድሕር ደኣ ኢልና፣ ርሕራሔኦም ዘውርዩ ዘይኮኑሲ ኮይኖም ዝርከቡ እሙናት ሰባት፣ እሙናት ሰባት ክንከውን ይደልየና። እግዚኣብሔር ኣምላኽ ዝተመስገን። ቃሉ ይብል ኣሎ፣ ርሕራሔኦም ዘውርዩ ብዙሓት እዮም፣ ግናኸ ንእሙን ሰብ መን ይረኽቦ? መን ይረኽቦ ኢሉ። እግዚኣብሔር እምበኣር ዝደልዮ እሙናት ሰባት እዩ ስኢኑ ዘሎ። ሶሪ፣ ብዙሕ ስለ ዘይገበርኩ ካብ ዝመጽእ ጋሻ እየ ዳርጋ ዘለኹ። ምስ ማንም ድማ ኮፍ ኢለ እንታይ እዩ ክስቶ ከምዚ ከም ዘዕለልክዎ የለን። ስለዚ ነጻ ኮይነ ክዛረብ እኽእል እየ። እግዚኣብሔር ኣምላኽ ዝተመስገነ ይኹን። ክዛረብ ከለኹ ድማ እንድሕር ደኣ እቲ ቃል ይትንክፈካ፣ ይትንክፈክ ኣሎ፣ ንዓኻ እዩ፣ ንዓኺ እዩ። ተቐበሎ፣ ተቐበልዮ። እግዚኣብሔር ይመስገን። ከጥዕየካ ደልዩ፣ ከጥዕየኪ ደልዩ። እግዚኣብሔር ይመስገን። ክኹንን ኣይኮነን። እግዚኣብሔር ይመስገን። ንሱ ቀደደ ኢሉ ከጥዕየና ድማ እዩ። ንሱ ወቕዐ ክዝንነና ድማ እሞ ንዑናይ ናብ እግዚኣብሔር ንመለስ ኢሉ። እግዚኣብሔር ይመስገን። ወቒዑ እንድዩ፣ እግዚኣብሔር ይመስገን። ወቒዑ ይገድፍኒ፣ እግዚኣብሔር ይባረኽ። ቀዲዱ ይገድፍኒ፣ ይሰፊ፣ የጥዒ እዩ። እግዚኣብሔር ኣምላኽ ዝተመስገነ ይኹን። እንድሕር ደኣ ወቒዕካ፣ እንድሕር ደኣ ገኒሕካ፣ ከጥዕየካ ደልዩ፣ ክዝንነካ ደልዩ፣ ከጥዕየካ፣ ከተስኣካ ደልዩ። ጽባሕ ንግሆ ከይትኹነን፣ እግዚኣብሔር ይመስገን። ናይ ዘለኣለም ጥፋት ከይትጠፍእ ከተንስኣካ ደልዩ፣ ከተንስኣኪ ደልዩ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ንዓኻ እዩ፣ ንዓኺ ተቐበሎ። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ንእሙን ሰብ፣ ግናኸ ንእሙን ሰብ መን ይረኽቦ ኢሉ እግዚኣብሔር ኣምላኽ ዝተመስገን። እምበኣር እግዚኣብሔር ሎሚ ስኢንዎ ዘሎ እሙን ሰብ እዩ። እሙን ሰብ እዩ ስኢኑ ዘሎ። ኣብዚ ምድሪ ክሰርሕ ክገብር እሙናት ሰባት ይደሊ። ብእሙናት ሰባት እዩ ዝሰርሕ። እዚ ቤተ ክርስቲያን ከምዚ ኢሉ ክቐውም፣ ሎሚ ንግሆ ከምዚ ኢልና ክንእከብ፣ ከም ዝኣመሰለ ጉባኤ ክንገብር፣ ናይ ገለ ሰባት እሙንነት እዩ። እግዚኣብሔር ኣምላኽ ዝተመስገን። ወላ ሓደ ዝፈልጦ ነገር የለን፣ ግን ሎጂክ ስለ ዝኾነ። ሜይቢ 20% ናይዚ ቤተ ክርስቲያን እሙናት እንድሕር ደኣ ኣለዉ፣ ፓስተር፣ በዚ ዘመን እዚ፣ በዚ ዝሪኦ ማለት እዩ። እግዚኣብሔር ይመስገን። It's good። ግን 100%፣ 100 ካብ 100 እሙናት ክንከውን ይደልየና ጎይታ። እሙናት ክንከውን ይደልየና። እግዚኣብሔር ይመስገን። Are you faithful? እሙን ዲኻ? እምንቲ ዲኺ? እሙናት ዲና? ጎይታ እሙንነትና ደሊ ኣሎ። እግዚኣብሔር ኣምላኽ ዝተመስገነ። ካባና ዝደልዮ እሙንነት ጥራሕ እምበር እቲ ጸጋ ድልው እዩ። እግዚኣብሔር ይመስገን። ብኣና ክሰርሕ ድልው እዩ። እግዚኣብሔር ይመስገን። ብኣና ሓሊፉ ነገራት ክቕይር፣ ነገራት ክትንክፍ፣ ነገራት ክባርኽ፣ ትውልዲ ክትንክፍ እግዚኣብሔር ይመስገን። ንዑ ይጨንቆን እዩ። እግዚኣብሔር ይመስገን። ካባና ግን እሙንነት ይደሊ። እግዚኣብሔር ኣምላኽ ዝተመስገን። ተቐቢልናስ ብኸምኡ ነብጽሓሉ ዲና? ልክዕ ከምቲ ተቐበልናዮ ከምኡ ነብጽሓሉ ዲና? እሙናት መልእኽተኛታት ዲና? እሙንነትና ይደሊ እዩ ጎይታ። ኣብ መንጎ ናትና እሙንነት ኣገዳሲ እዩ። እግዚኣብሔር ኣምላኽ ዝተመስገነ። ዝሓለፈ ግዜ እንድሕር ዳ ዘኪርኩሞ መጽየ ከለኹ፣ ዝሓለፈ ግዜ ሜይቢ ኣብ ጃንዋሪ ወይ ዝሓለፈ ዓመት መጽየ ከለኹ ብዛዕባ ጸጋ ተዛሪበ ነይረ። እግዚኣብሔር ኣምላኽ ዝተመስገነ ይኹን። እንታይ ኢለ ነይረ? እግዚኣብሔር ጸጋ ይጨንቆን እዩ፣ ንሕና ግን እሙናት ክንከውን ኣለና። ንኣብነት ኢለ ኤግዛምፕል ክህበኩም ከለኹ፣ እዞም ምዕራባውያን ሃገራት ነፍሪቃ ረድኤት ይህቡ። ኣብ ዜና ዝሰማዕኩ እየ፣ ኣብቲ ጎረባብቲ ናይ ምብራቕ ኣፍሪቃ ዝኾነ ነገር ረድኤት ሂቦም ንሓንቲ ዓዲ ሲ ንሓደ ቦታ። ስለዚ እቲ ረድኤት ምስ ተዋህበ እቶም ናይቲ ዓዲ ወይ ድማ ናይቲ ሃገር እቶም ሰበ ስልጣን እቶም ሓለፍቲ ክንዲ እቲ መልእኽቲ እንታይ እዩ? ነቲ ጠምዩ ዘሎ ተሸጊሩ ዘሎ ህዝቢ በቃ ብኸምኡ ተቐቢልኩም ብኸምኡ ሃቡልና እዮም ኢሎሞ። እቶም ሰበ ስልጣን ግን እንታይ ገይሮሞ? ክንዲ ንዖም ዝህቦም እንታይ ገይሮሞ? ኣብ ዕዳጋ ክሸጥዎ ጀሚሮም፣ ብገንዘብ ከም ዝገዝኦ ገይሮሞ። ሕጂ እቲ ወሃቢ እሙን እዩ፣ ኣሚኑ እዩ ሂቦም። እቶም ሰበ ስልጣን እቶም ሓለፍቲ ግና እሙናት ኣይኮኑን። ነቲ እተቐበልዎ ብኸምኡ ተቐቢሎም ብኸምኡ ኣየብጽሕዎን። ደሓር እቲ ነገር ፋይንድ ኣውት ምስ ገበርዎ ብጣዕሚ ተሰሚዖም ሓሪቖም እዞም ምዕራባውያን ሃገራት እቲ ነገር ጠጠው ኣቢሎሞ። ልክዕ ከምኡ እግዚኣብሔር ንዓና ጸጋ ሃበና፣ ንዓና ኣባኻ ፍልጠት ጸጋ ኣቐሚጡ፣ ፍልጠት ቃል ኣቐሚጡ ህዝቡ ክትምግበሉ እዩ። ናይ ፈውሲ ህያብ ኣባኻ ኣቐሚጡ ዝሓመመ ህዝብኻ ህዝቡ ክትፍውሰሉ እዩ። ናይ ምንጋፍ ጸጋ ኣቐሚጡ ተኣሲሮም ዘለዉ ከተናግፈሉ እዩ። ናይ ትንቢት ቃል ፍልጠት ቃል ጸጋ መልእኽቲ ከተብጽሓሉ እዩ። ብኸምኡ ተቐቢልካ ብኸምኡ ክትብ። እሙናት ኣለዉ። I believe ናይ ሃዋርያነት ጸጋ ይኣምን እየ፣ ናይ ነቢያት ጸጋ ይኣምን እየ፣ በቲ ጸጋ ይኣምን እየ። እግዚኣብሔር ኣምላኽ ዝተመስገነ ይኹን። ግን ኣብ ዘመን እዚ ንሪኦ ዘለና በቲ ሓደ ወገን ድማ ዘይእሙንነት ድማ ኣሎ። ነቲ መልእኽቲ ብኸምኡ ተቐቢሎም ብኸምኡ ከይህቡ እንታይ ዝገብሩ? ልክዕ ከምቲ ናይ ገሓዚ መንፈስ። ገሓዚ እንታይ ገይሩ? ኤልሳእ ብኸምኡ ተቐቢሉ ብኸምኡ ዝህብ እዩ ነይሩ። ክህበካ ምስ በሎ እውን ኣይደልን ኢልዎ። ገሓዚ ግን እንታይ ገይሩ? እሱ ምስ ከደ ሕልፍ ኢሉ ከይዱ እንታይ ገይሩ? ጎይታይ፣ ንስኻ ምስ ከድካሲ ንጎይታይ ከምዚ ኣጋይሽ መጺኦሞ፣ ስለዚ ከምዚ ለውጢ ክዳውንትን ከምዚ ከምዝን ደልዩ ኣሎ፣ ከምዚ ሃቦ። ዋ ዕጽፊ ጌርካ እኳ ውሰድ ኢልዎ። እግዚኣብሔር ግን ርኢ ነይሩ። እዚ ክብል ከለኹ ኣገልጋሊ ክባረኽ የብሉን ኣይበልኩን። ነገልጋሊ ባርኹ። ኣገልጋሊ ክባረኽ ይግብኦ እዩ። እግዚኣብሔር ኣምላኽ ዝተመስገነ። ጎደሉ መሉ እዩ። እግዚኣብሔር ኣምላኽ ዝተመስገነ። ግን ፈቲኹም ይኹን እግዚኣብሔር ይባረኽ። ጸጋ እንዳሸጥካ ክኸውን የብሉን። እግዚኣብሔር ልክዕ ከምቲ ዓንቶይ ዝነገርኩም፣ እቶም ናይ ምዕራብ ሃገራት በቲ ዝኾነ ነገር ከመይ ከም ዝሓዘኑ እግዚኣብሔር ዝኸውን ከሎ ማዕረ ክንደይ ይስምዖ ይኸውን። እግዚኣብሔር ድዩ ተጋጊ? እግዚኣብሔር ኣይተጋግየን። ሂቡ ዶ? ወሂቡ። እግዚኣብሔር ንህዝቡ እዩ ዝርኢ። ብመን እዩ ዝዓይ? ብኣኻ እዩ ዝዓይ፣ ብኣኺ እዩ ዝዓይ። ድሕር ኣብ ስልጣን ኣብ ሓላፍነት ኣለኻ፣ ብኣኻ ገይሩ እዩ ክሰርሕ፣ ብኣኻ ገይሩ ክዓይ። ብኣና ገይሩ እዩ ክዓይ። ንሕና ግና እሙናት ክንከውን ጎይታ ይደልየና። እግዚኣብሔር ኣምላኽ ዝተመስገን። እሙንነት ናትና። ርሕራሔኦም ዘውርዩ ብዙሓት እዮም። ግናኸ ንእሙን ሰብ መን ይረኽቦ ኢሉ እግዚኣብሔር ኣምላኽ ዝተመስገነ ይኹን። ካብ ዝገርመኩም እግዚኣብሔር ዝደልዮ ኣብ ሓንቲ ሃገር መጺኡ ዝደልዮ ነገር እንታይ እንድሕር ዳ ኢልና ካልእ ኣይደልን እዩ። እሙን ሰብ ጥራሕ እዩ ዝደሊ እግዚኣብሔር ኣምላኽ ዝተመስገነ ይኹን። የዒንቲ እግዚኣብሔር ኣብ ሓንቲ ሃገር መጺአን እንታይ እንደልያ እንድሕር ዳ ኢልና መን እዩ እሙን? ናይ እግዚኣብሔር ክራይተርያ፣ ናይ እግዚኣብሔር መምዘኒ ዝደልዮ እንታይ እንድሕር ዳ ኢልና መን እዩ እሙን? መን እዩ ጸጋ ደሎ? መን እዩ ፍልጠት? መን እዩ ከምዚ ትምህርቲ ኸይዱ? ኣየገድሶን እዩ ንሱ እግዚኣብሔር ኣምላኽ ዝተመስገነ ይኹን። ኩሉ ክገብሮ ክእል እዩ እግዚኣብሔር ኣምላኽ ዝተመስገነ ይኹን። ካባና ዝደልዮ ግና መን እዩ እሙን? የዒንቲ እግዚኣብሔር ኣትራክት ዝገብሮ ወይ ድማ ዝማርኾ እንታይ እዩ እንድሕር ዳ ኢልና እሙንነትና እዩ። እግዚኣብሔር ዝደልዮ መምዘኒ ናይ እግዚኣብሔር እንታይ እንድሕር ዳ ኢልና እሙንነትና እዩ። እግዚኣብሔር ኣምላኽ ዝተመስገነ ይኹን። እስኪ መዝሙር 101 ሓደ ቃል ከም በልኩም እየ። መዝሙር 101 ቁጽሪ 6። መዝሙር 101 ቁጽሪ 6 ከምዚ ይብል፣ ምሳይ ክነብሩስ ኣዒንተይ፣ እግዚኣብሔር ይዛረብ ዘሎ። መዝሙር 101 ቁጽሪ 6፣ ምሳይ ክነብሩስ ኣዒንተይ ኣብቶም ናይ ሃገር እሙናት እየን፣ እቲ ብፍጽምቲ መገዲ ዝመላለስ ከገልግለኒ እዩ ኢሉ። እግዚኣብሔር ምስኡ ዝነብሩ፣ ምስኡ ዝዓዩ፣ ኣብ ቤቱ እሙናት ኮይኖም ከም በዓል ኣብርሃም ዘገልግሉ ሰባት ደልዩ። ናብ ሃገር ምስ መጸ፣ ናብ ሓንቲ ከተማ ሂስተን ተመጺኡ ሕጂ ምስኡ ክነብሩ፣ መዓይቱ ክኾኑ፣ መማኽርቱ ክኾኑ ዝደልዮም ኣዒንቱ ናብ መን እየን? ኣብቶም ናይ ሃገር፣ ናይዛ ሃገር እዚኣ፣ ናይ ቴክሳስ፣ ናይ ሂስተን፣ ናይዛ ከተማ እዚኣ እሙናት። መን እዩ ፌዝፉል? መን እዩ እሙን? ናብቶም እሙናት ሰባት እየን ኣዒንቱ እግዚኣብሔር ኣምላኽ ዝተመስገነ። ካልእ ኩሉ ክመልኦ ክእል እግዚኣብሔር ይመስገን። ካልእ ኩሉ ክገብሮ ክእል እግዚኣብሔር ኣምላኽ ዝተመስገነ። የዒንቲ እግዚኣብሔር ዝማርኽ፣ የዒንቲ እግዚኣብሔር ዝሪኣ እምበኣር ናብ ሓንቲ ከተማ ወይ ድማ ናብ ሓንቲ ሃገር ናብ መን እየን? ናብቶም ናይ ሃገር እሙናት፣ ናብቶም እሙናት ሰባት። ናብቶም እሙናት ሰባት ንሰን እየን የዒንቲ እግዚኣብሔር ዝማርኹ። እንታይ እንድሕር ዳ ኢልና እሙንነትና እዩ። እግዚኣብሔር ኣምላኽ ዝተመስገነ። ንእግዚኣብሔር ዝማርኾ እሙንነትና እዩ። እግዚኣብሔር መን እዮም እሙናት? መን እዩ እሙን? ካልእ እኮ ኩሉ ጎደሎ ክህልወና ይኽእል። ዘይፍልጠት፣ ዘይተማሃርና ክንከውን ንኽእል፣ ካልእ ካልእ ክኸውን ይኽእል እዩ። ኩሉ ክመልኦ ይኽእል እዩ ንሱ። እሙንነትና ግን የገድሶ እግዚኣብሔር። እሙን መልእኽተኛ ተላእኽክዎሲ እሙን ድዩ? ክቡር ነገር ተሃብክዎሲ የብጽሓለይ፣ መልእኽትስ የብጽሓለይ ድዩ? እሙን ድዩ? ሰብ ከማን ዝኾነ ነገር እንድሕር ደኣ ክህብ ደልዩ እንታይ እዩ? እሙን ሰብ ይደሊ። ሓቀይ? ኣብ ስራሕ ሃየር ክገብሩ ናትካ ክሬደንሻል ይርእዩ፣ ባክግራውንድካ ኩሉ እሙንነትካ ገድሶም እዩ። እግዚኣብሔር ኣምላኽ ዝተመስገነ ይኹን። ኣብ ቤተ ክርስቲያን ከምኡ ዘይእሙን ሰብ ኣብ ኣገልግሎት ኣይትሸይም ናይ ቤተ ክርስቲያን ትሪኦ እሙን ድዩ? እግዚኣብሔር ከማዕረ ክንደይ የዒንቲ እግዚኣብሔር እምበኣር ዝሪኣ ኣብ ሃገር መፅኤን ዝሪኣ እንታይ እንድሕር ዳ ኢልና መን እዩ እሙን? ኣሕዋተይ፣ እዚ ክብል ከሎ ኣነ እሙን ፐርፌክት ኮይነ ኣይኮንኩን። ቃሉ ስለ ዝብል ኣነ ንባዕለይ እንዳተሰበኽኩ እግዚኣብሔር ኣምላኽ ዝተመስገን። እስኪ ንገዛእ ርእስና ንሕተታ። Am I faithful? እሙን ድየ? ቃሉ ብቃሉ ኢና ንፍተሽ ዘለና። እግዚኣብሔር ኣምላኽ ዝተመስገን። እሙን ድየ? ከም ዝኣመሰለ ምልኾ ከነምልኽ ጸኒሕና። ሕጂ እግዚኣብሔር ኣምላኽ ዝተመስገን። ወላ ሓደ ዝፈልጦ ነገር የብለይ። ግን ኣብ ቤተ ክርስቲያን ኣብ ኣገልግሎት 30 ዓመት ስለ ዝገበርኩ ኣይኖ ፈልጦ እየ ኩሉ ነገር። ብዙሕ ዝፍለይ ክኸውን እዩ። እሙናት ስለ ናይ ገለ እሙናት ሰባት ውፅኢት እዩ። እግዚኣብሔር ኣምላኽ ዝተመስገነ። God bless you. I don't know፣ ኣንተይ ከምኡ ፊል እገብር ነይረ። God bless you፣ ኣምላኽ ባርኩም። መታን እንታይ ዝበሃል ክትኮና ኢለ፣ ክትኮኑ ኢለ እግዚኣብሔር ኣምላኽ ኣብኡ ኪፕ ኣብኡ ጽንዑ፣ ጽንዓ እግዚኣብሔር ኣምላኽ ናይ ገለ ፌዝፉልነስ፣ ናይ ገለ ኣገልግሎት ፌዝፉልነስ፣ ፌዝፉል ኮንኩም ተገልግሉ፣ ፌዝፉል ኮንክን ተገልግላ ስለ ዘለና ውፅኢት ናቱ እዩ እግዚኣብሔር ኣምላኽ ዝተመስገን። ዋጋ ይኽፈሎ እዩ፣ ስቕ ኢልካ ኣይኮነን። ናይ ኣምልኾ ኣገልግሎት ቀሊል ከይመስለኩም። I'm sure ኣብ ዊክደይስ ተራኺቦም ኣለዉ፣ ጸልዮም ኣለዉ፣ ጾም ጸሎት ወሲዶም ኣለዉ፣ ፕራክቲስ ገይሮም ኣለዉ፣ ደቂስና ከለና ኤርሊ መጺኦም ኣለዉ፣ ፕራክቲስ ብዙሕ ነገር ገይሮም ኣለዉ። እግዚኣብሔር ኣምላኽ ዝተመስገነ። ከምዚ ዝሒሉ ክጸንሓና ንጎ መጺኦም፣ ኣቐዲሞም መጺኦም ዘዝሓልዎ ዝወልዕዎ ኣለዉ። እግዚኣብሔር ኣምላኽ ዝተመስገነ። ብዙሕ ዝተኸፍሎ ነገር ኣሎ። እሙንነት ናይ ገለ ሰባት እዩ። እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። እምበኣር እግዚኣብሔር ዝደሊ መን እዩ? እሙን እዩ ዘገድሶ። እግዚኣብሔር ኣምላኽ ዝተመስገነ። እሙን ሰብ እዩ ዝደሊ። የዒንቱ ዝደልያ ዝጥምታ፣ የዒንቲ እግዚኣብሔር ዝማርኻ እሙናት ሰባት ደልየን እየን። እግዚኣብሔር ኣምላኽ ዝተመስገነ። እሙናት ሰባት ቃሉ እንድሕር ዳሪናዮ፣ እግዚኣብሔር ዝተጠቕመሎም ናይ እግዚኣብሔር ሰባት እንድሕር ዳሪናዮም፣ እግዚኣብሔር እቲ መምዘኒ ሓንቲ እያ፣ ንሳ ድማ እሙንነት እያ። እግዚኣብሔር ኣምላኽ ዝተመስገነ። ዳንኤል እንድሕር ዳሪናዮ፣ ዳንኤል ኣብ ባቢሎን ከሎ ኣብ ቤት ኣምላኽ ገለ ኣይኮንኩን ዝብለኩም ዘለኹም፣ ኣብቲ ናይ ዓለም፣ ኣብቲ ሴኩላር ዓለም ሓላፍነት ነይርዎ። ኣብኡ እንታይ ነይሩ ይብለና ቃሉ? እንታይ ይብለና? ዳንኤል ምዕራፍ 6 ቁፅሪ 4 መውፃለይ እሙን ነበረ። እቶም ሹማምንቲ ሲ ምስ ቀንኡሉ ክኸስዎ ደልዮም ሲ በቲ ናይ መንግስቲ ነገር ሲ ኩሉ ደልዮም ሲ ሰኣኑሉ ብለና። ብኩሉ እንታይ ነበረ ብል? እሙን ነበረ ብለና። ዳንኤል ምዕራፍ 6 ቁፅሪ 4። ዳንኤል ብኩሉ እሙን እዩ ነይሩ። እግዚኣብሔር ይመስገን። በቲ ናይ መንግስቲ ነገር በሰራርሑ ጉቦ ይቅበልኒ፣ ኦን ታይም ይመፅእ፣ ስርሑ ተዋህቦ ቀልጢፉ ይፍፅም። ሽዑ እቶም ራእስታትን መሳፍንትን ንዳንኤል ብናይ መንግስቲ ጉዳይ ምኽንያት ክረኽብሉ ደለዩ። ግናኸ እሙን ነበረ። ገለ ጌጋ ወይስ መዐንቀፊ ከዓ ሰኣኑሉ እሞ ምኽንያት ወይስ መዐንቀፊ ክረኽብሉ ከቶ ኣይከኣሉን ንብለና። እሙን ነበረ ብለና። ፌዝፉል እዩ ነይሩ፣ እሙን እዩ ነይሩ። እግዚኣብሔር ኣምላኽ ዝተመስገን። እግዚኣብሔር እሙን ሰብ እዩ ዝደሊ። እግዚኣብሔር ይመስገን። መስጢሩ ድማ ካፊልዎ፣ ባርዩ ድማ ገይርዎ። እግዚኣብሔር ኣምላኽ ዝተመስገን እዩ። ኣብርሃም እንድሕር ዳሪናዮ እሙን እዩ ነይሩ። እግዚኣብሔር ይመስገን። ከም ኣብርሃም እሙን ሰብ የለን። እግዚኣብሔር ይመስገን። እግዚኣብሔር ፀዊዕዎ ንክንደይ ዓመታት ተኣሚኑ መገዲ ተጓዒዙ ውሉድ ኣይነበሮን። ተስፋ ጥራሕ ህቦ ነይሩ። እግዚኣብሔር ኣምላኽ ዝተመስገን እዮም። ነቲ ተስፋ፣ ነቲ ቃል ተስፋ ኣሚኑ ኸይዱ። ድሕሪ ብዙሕ ኣብ እርግኑ ውላድ ሂብዎ፣ ይስሐቅ ዝበሃል። ኣብ ቤቱ ድማ ሰሓቅ ኮይኑ ይብለና። ድሓር ግን እግዚኣብሔር ኢልዎ፣ በል ነቲ ዝሃብኮኻ ውሉድካ ይስሐቅ እንታይ ግበረለይ ኢልዎ? ሰዋኣለይ ኢልዎ። ከምዚኣ ፈተና ተትመፀና ሲ ከባድ እያ። I don't know፣ ኣነ መሓለፍኳ ኢለ ኣይኣምንን እየ። ሓቂ ደ ይዛረብ። ብውሉደይ ዝመፀኒ፣ I don't know። ኣብርሃም ግን ሓሊፍዋ፣ ሓሊፍዋ፣ ሂብዋ። ካብቲ ናይ እግዚኣብሔር ነገር ሲ ንእግዚኣብሔር መሪፁ። እግዚኣብሔር ኣምላኽ ዝተመስገነ። ንሱ እንዲ ሂብኒ ኢሉ። ሃሌሉያ። ኩሉ ከም ዝኽእል፣ እንተ ሞተ ኸማን ካብ ሞት ከተንስኦ ከም ዝኽእል ኣመነ ብለና። እግዚኣብሔር ኣምላኽ ዝተመስገነ ይኹን። ስለዚ ድማ እንታይ ገበሮ ብለና? ክስውኦ ሓሲቡ ይኮነን። ዕብራውያን ክዛረብ ከሎ ብናይ እምነት ቋንቋ፣ በቲ መንፈሳዊ ቋንቋ፣ መንፈሳዊ ቋንቋ ንዝሞተ ደቂሱ ይብል። ሓቀይ? ብናይ እምነት ነገር እምነቱ ርዩ፣ ብእምነት ኣብ ኣብርሃም ተወዲዩ። እግዚኣብሔር ይመስገን። ሂብዎ፣ ወፊይዎ እዩ፣ ኣህሪርዎ እዩ። ስለዚ ብእምነት እንታይ ገበሮ ብለና? ሰውኦ ብለና። እግዚኣብሔር ኣምላኽ ዝተመስገን። ሰዊእዎ እዩ። እግዚኣብሔር ይመስገን። ነታ ቴስት ሓሊፍዋ። እግዚኣብሔር ኣምላኽ ዝተመስገን። ቴስት ኤንድ ቴምፕቴሽን ፍልልይ ኣለዎ። ቴምፕቴሽን ናይ ሰይጣን ንውድቀትና እዩ። ቴስት ግን ልክዕ ከምቲ ፅኒዕና ካብ ደረጃ ናብ ደረጃ ንሰጋገሮ ከምኡ እዩ። እግዚኣብሔር ይፍትን ብፅቡቕ እምነትና ክዓቢ፣ ከሰጋግረና፣ እሙንነትና ክሪኦ። እግዚኣብሔር ኣምላኽ ዝተመስገን። ንኣብርሃም ፈቲኖ፣ ፈተኖ፣ መከሮ እብለና ናይ እግዚኣብሔር ቃል። ኣብርሃም ሓሊፍዋ። ሰውኦ፣ ብእምነት ሰውኦ እብለና። እንተ ሞተ እኳስ ካብ ሞት ከተንስኦ ከም ዝኽእል ኣሚኑ ሰውኦ እብለና። እግዚኣብሔር ኣምላኽ ዝተመስገነ። እግዚኣብሔር ተገሪሙ፣ ኣብርሃም ብሓቂ ብሓቂ ነቲ ሓቂ ነቲ ሓደ ትፈትዎ ወዳ እኳ ካብ ሰዋእካለ ኢልዎ። እግዚኣብሔር ኣሚንዎ። እግዚኣብሔር ኣምላኽ ዝተመስገነ። ንዓቢ ነገር ክሸሞ ከሎ ንርኢ። እግዚኣብሔር ኣምላኽ ዝተመስገነ። እግዚኣብሔር ይፍትን እዩ። እግዚኣብሔር ይዕዘብ እዩ። ንእስራኤል ይብለና ኣብ ማይ መሪባ ተዓዘብኩኻ ይብል። ኣታ እግዚኣብሔር ይዕዘብ እዩ። እግዚኣብሔር ይዕዘብ እዩ ኣሕዋተይ። ሎሚ ሓንቲ ሰዓት ኤሌክትሪክ ጎዲላትና፣ መብራህቲ ጠፊኣ፣ ክንደይ ነጉረምርም፣ ክንደይ ንዛረብ። ተገብረልና ነገር በዝሕ። ኣብ ማይ መሪባ ተዓዘብኩኻ ኢሉ ተዓዚብዎ ንእስራኤል። እግዚኣብሔር ምሕረተኛ ኣምላኽ እዩ፣ ፈቃር ኣምላኽ እዩ፣ ንኹሉ ግን ይዕዘብ እዩ። እግዚኣብሔር ኣምላኽ ዝተመስገን። እግዚኣብሔር ዝሰርሐ ብእሙናት ሰባት እዩ። ሓላፍነት ዝሃበ ንእሙናት ሰባት እዩ። ዝሸመ ንእሙናት ሰባት እዩ። መቕርቡ መማኽርቱ ዝገበረ ንእሙናት ሰባት እዩ። እሙንነትና ይርእዮ እግዚኣብሔር ኣምላኽ ዝተመስገን። ዳዊት እሙን ሰብ እዩ ነይሩ። ዳዊት ኣብተን ሒደት መጓሰ ኣቦኡ እሙን ነበረ ብለና። ርእይዎ። መጓሰ ናይዚ ዓለም እዚ እኮ እዩ። ዋላ እዚ ናይዚ ዓለም እዚ ንገብሮ ስራሕና፣ ናብራና ኩሉ እንታይ ዝበሃል? እግዚኣብሔር ይርእዮ እዩ፣ መምዘኒ እዩ፣ ይመዝኖ እዩ። እግዚኣብሔር ኣምላኽ ዝተመስገነ እዩ። ይዕዘበና እዩ። ማዕረ ክንደይ እሙን እዩ። ዳዊት ርእይዎ። ምድራዊ ጥሪት ጤለ በጊዕ እንታይ ዝገብር ነይሩ? ዝጓሲ ነይሩ። ርእይዎ ከመይ ፌዝፉል ኮይኑ፣ እሙን ኮይኑ ይጓስየን ነይሩ። ከመይ ገዛእ ርእሱ በጃ ኣባጊዑ ኣሕሊፉ ይህብ ነይሩ። ምስ ኣንበሳን ድብን ይገጥም ነይሩ። ርእይዎ። ካብ ዝገርመኩም ኣሕዋቱ ክሓትት ኣብቲ ውግእ ምስ ከዱ በዓል ኤልያብ ናብቲ ውግእ ምስ ከደ ነተን ሒደት መጓሰ ኣቦኡ ኣብ ሓላዊ ገዲፉ ይብለና። ነቲ መጓሰ ደርቢዎ ይከደ። ኣብ ሓላዊ ሪስፓንስብል ንዘለዎ ሓላፍነት ንዝስምዖ ሰብ ገዲፉ እዩ ከይዱ ይብለና ናይ እግዚኣብሔር ቃል። ስለዚ ማዕረ ክንድዚ እሙን ሰብ እዩ ነይሩ። እግዚኣብሔር ርእይዎ፣ ርእይዎ፣ ተዓዚብዎ። ደሓር ኢሉ፣ እዚ ሲ እሙንነቱ ርእየዮ ኣለኹ ኢሉ እግዚኣብሔር ኣምላኽ ዝተመስገን። ህዝበይ ተሃብክዎ፣ እስራኤል ሙሉእ ጓሳ ገይረ ተሃብክዎ፣ እስኪ ጓስየለይ ይኽእል ኢሉ እግዚኣብሔር ኣምላኽ ዝተመስገን። ተዓዚብዎ፣ መከሮ፣ ፈተኖ፣ ሓንሳእን ክልተ ሳዕን እሙን ኮይኑ ነቲ ፈተና ምስ ሓለፈ እግዚኣብሔር ኣምላኽ ዝተመስገነ ይኹን። እግዚኣብሔር ናብ ክብ ዝበለ ነገር ኣሰጋጊርዎ። እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ክብሪ ንእግዚኣብሔር ይኹን። ክብሪ ንእግዚኣብሔር ይኹን። ስለዚ ሓላፍነት ዝዋሃብ እሙን ሰብ እዩ። እቲ መምዘኒ፣ እቲ ክራይቴርያ ሓንቲ እያ፣ ንሳ ኸዓ እሙንነትና እዩ። ካብኡ ንላዕሊ ደኣ ሳኦል ውግእ ዝኽእል፣ ካብ ብንእስነቱ ጀሚሩ እኮ ተዋጋኢ ሰብ ነይሩ። ውግእ ዝፈልጥ፣ ምስ ጸላእቲ ኩሉ ዝዋጋእ፣ ክእለት ዘለዎ፣ ዝሰልጠነ፣ ብሕጂ ምስልጣን ዘየድልዮ። እግዚኣብሔር ንዑ ተንሲኡ ጸላእቱ ከባቢኡ ዘሎ ኩሉ ክዋጋኣሉ ምገበረ ነይሩ። ነገር ግን ልቢ እግዚኣብሔር ምስ መን ነይሩ ብለና? ከም ልበይ ኢልዎ። ከም ልበይ። ልበይ እሙን እዩ ዝደሊ ነይሩ። ሃሌሉያ። ንሳኦል እኮ ብሓላፍነት ኣምጺእዎ እዩ። ግን ብምርጫ እቲ ህዝቢ፣ ብምርጫ እቲ ህዝቢ፣ ምርጫ ናይቲ ህዝቢ ምስ ኮነ ካብ ፍቓድና ወፃኢ ዋላ ሓንቲ ነገር ክገብር ኣይክእልን እዩ እግዚኣብሔር። ዋላ ተዘምፅኦ ዳዊት ተዘይተቐቢሎሞ ምንም ክገብር ኣይክእልን። ምንም ክገብር ኣይክእልን እዩ። ምንም ጥብ ዝብል ጸጋ እውን ክግለጽ ኣይክእልን እዩ። ምቕባል ዓቢ ግደ ኣለዎ። ካብ ርእሰይ ደኣ ከይወፅእ እምበር እግዚኣብሔር ይመስገን። ጎይታ የሱስ እንታይ ኢሉ? ናብቶም ናቱ መጸ። እቶም ናቱ ኸዓ ኣታ ምቕባል እዩ ዘሎ ዝግለጽ ጸጋ ረሊዝ ዝኸውን። እንድሕር ደኣ ዘይተቐቢልካዮ ጸጋ ዋላ ሓንቲ ጥብ ዝብል ነገር የለን። የሱስ ዝኣክል መጺኡ። ተዘይተቐቢልካ ኣይሰርሕን። ኣብ ምቕባል ዘሎ ነገር እግዚኣብሔር ይመስገን። ስለዚ ኣይደለይዎን። ንዳዊት ክቕበሎ ሳኦል እዮም ደልዮም። ቀቅድሚኦም ወፂኡ ዝዋጋሎም፣ ዝረኣየሎም፣ ስጋዊ ነገር እዮም ደልዮም። ከምቲ ድላዮም ሕራይ ኢልዎም እግዚኣብሔር። ኖ፣ ኖ፣ ዳዊት የደልየ ምንም ስለ ዘይቅበሎ ምንም ዝኸውን ነገር የለን። ኣምፂኦም ክሰቕልዎ ይኽእሉ እዮም። ብዳርባ እምኒ ክቐትልዎ ይኽእሉ እዮም። ዳዊት ኢሉ፣ "እዚ ከም ልበይ" ኢሉ እግዚኣብሔር ኣምላኽ ዝተመስገነ። ከም ልቡ። ድሓር ሪኦሞ ናይ ሳኦል ኩሉ ነገር ምስ ረኣዩ፣ ድሓር ዳዊት ብግዜኡ መጺኡ እግዚኣብሔር ኣምላኽ ዝተመስገነ። እሙን ምዃኑ ርእይዎ እግዚኣብሔር ኣምላኽ ዝተመስገነ። ሓላፍነት ዝወሃብ እምበኣር ንእሙን ሰብ። እግዚኣብሔር ሓላፍነት ዝቦ ንእሙን እዩ። እግዚኣብሔር ይመስገን። ኣስተውዕሉ። እግዚኣብሔር ንኹሉ ክምሕር ይኽእል እዩ። ንኹሉ ከፍቅር ይኽእል እዩ። ንኹሉ ግን ኣይኣምንን እዩ። ንኹሉ ግን ሓላፍነት ኣይህብን እዩ። ንኹሉ ግን ኣይሸይምን እዩ። ሓላፍነት ዝወሃቡ እሙናት ሰባት እዮም። ዝሽየሙ እሙናት ሰባት እዮም። እግዚኣብሔር ዘቕርቦም እሙናት ሰባት እዩ። ንእሙናት ሰባት እዩ ዘማኽር፣ ምስጢሩ ዘካፍል። ፍልልይ ኣለዎ። ርሕራሔኦም ዘውርዩ ብዙሓት እዮም ኢሉ። ግናኸ ንእሙን ሰብ መን ይረኽቦ? እግዚኣብሔር እኮ እዩ ዝብል ዘሎ። እሙን ሰብ ዝናፈቐ፣ እሙን ሰብ ዝጸምአ፣ እሙን ሰብ ደልዩ ዝሰኣነ ኮይኑ ይስምዓኒ። ንእሙን ሰብ መን ይረኽቦ ኢሉ። Are you faithful? እሙን ዲኻ? እምንቲ ዲኺ? እሙናት ዲና? እግዚኣብሔር እምበኣር እሙንነትና ይደሊ ኣሎ ኣሕዋተይ። እሙንነትና ይደሊ ኣሎ። እግዚኣብሔር ሓላፍነት ክህበና፣ እግዚኣብሔር ክጥቀመልና። ሓደ ሓደ ግዜ እኮ ክጥቀም ይደሊ እሞ ይርኢ፣ ደይ እሙንነትና ስለ ዝርኢ። ንምንታይ እቲ ጸጋ? ሓደ ሓደ ግዜ እቲ ንቕበሎ ጸጋ እኮ ኣሕዋተይ፣ ምስትውዓልና ይስፋሕ። ሓደ ሓደ ግዜ እቲ ንቕበሎ ጸጋ ንጥፍኣትና፣ ንውድቀትና ክኸውን ይኽእል። ካብ ጎይታም ከርሕቐና ይኽእል እዩ። ድሕር ደኣ እሙናት ዘይኮንና፣ ድሕር ደኣ ተሰርሐ ህይወት ዘይብልና፣ ድሕር ደኣ ባህሪና ዝተቐየረ ዘይኮነ፣ ካራክተርና እንድሕር ደኣ ሸፕ ዘይኮነ፣ ባህሪና ዝተለወጠ እንድሕር ደኣ ዘይኮነ፣ ፍረ መንፈስ ዝመልአ ህይወት ተዘይብልና፣ እቲ ጸጋ እውን ከጥፍኣና፣ ከዕብየና ይኽእል። ተጠቂሙ መጨረሻም ናብ ጥፍኣት ክንከይድ ንኽእል ኢና። ማቴዎስ ምዕራፍ 7 ዘሎ እንድሕር ደኣ ሪኢኹሞ፣ ጎይታ ምስ መጸ፣ "ብኣኻ ተነበና ዶ ኣይኮናን?" ኢሎሞ። "ብኣኻስ ብዙሕ ግብሪ ሓይሊ ዶ ኣይገበርናን? ብኣኻስ ብዙሕ ኣጋንንቲ ዶ የውፃናን?" ኢሎሞ። Which is good። ይግበር ይከኣል እዩ። ከምኡ ስለ ዝገበርካ ግን ጋራንቲ ማለት ኣይኮነን። ጎይታ እሙንነትና እዩ ዝደሊ። ዝገርመኩም መጨረሻ ምስ መጸ እውን እንታይ እዩ ዝሓተና እንድሕር ደኣ ኢልና፣ "Are you faithful?" እሙን ዲኻ? እሙንነትና እዩ ዝሪኦ። እዚ ጸጋ ተዋሂብካ፣ ከምዚ ክትከውን ተባሂልካ ነርካ፣ ከምዚ ቢልካ ነርካ፣ እሙን ዲኻ? እሙንነትና ይመዝኖ እዩ እግዚኣብሔር ኣምላኽ ዝተመስገነ ይኹን። እሙንነትና ይመዝኖ እዩ። ክሳዕ ሞት እኳ ይብል። ክሳዕ ሞት እንታይ ይኩን? እንታይ ይኩን? እንታይ ይኩን? ነጥቓኻ ዘለኹም በሎ እስኪ። ቃሉ እዩ ዝብለና ዘሎ። ቃል እግዚኣብሔር that's it። ከምዝን ከምዝን የብሉን። ምኽንያት መውፅኢ ገለገለ የለን። ዋላ ሞት ይምፃእ፣ ክሳዕ ሞት እንታይ ኩን? እሙን ኩን። ሽዑ ኣነ ድማ ኢሉ፣ ሃሌሉያ፣ ኣኽሊል ህይወት ክበካ ኢሉ። እግዚኣብሔር ይመስገን። ሰዓትና ኣኺሉ ኣሎ። እግዚኣብሔር ይመስገን። ኣብዚ ክንውድእ ኢና። እግዚኣብሔር ይባረኽ። እስኪ ካብ ዘለናዮ ክንትስእ ኢና እሞ፣ እሙናት ዲና? ብግለይ፣ am I faithful? እሙን ደ? እስኪ እሙንነትና ንምዘኖ ኣሕዋቴ። እሙንነትና ንምዘኖ እስኪ። በቲ ዘይእሙናት ዝኾንናዮ እሙናት ክንከውን ኮሚትመንት ወይ ኪዳን ንእቶ ምስ ጎይታ። ኣኽእለኒ ንበል። እግዚኣብሔር ኣምላኽ ዝተመስገነ ይኹን። እሙናት ክንከውን ብግልና፣ ብኣገልግሎት፣ ኳየር ተኾይንና፣ ጸሎት ግሩፕ ተኾይንና፣ ዲያቆናት ተኾይንና፣ እሙናት ዲና? ሽማግለታት ተኾይንና፣ ጉስነት ክፍሊ፣ እሙናት ዲና? እስኪ ኢቫሉዌት ንግበሮ ህይወትናን ኣገልግሎትናን። ሃሌሉያ። ከም ቤተ ክርስቲያን፣ ኣማኑኤል ቤተ ክርስቲያን፣ እሙናት ዲና? እሙንነትና እስኪ ጽባሕ ንጎ እናሓፍረሉ ከይከውን ኣሕዋቴ። ሕጂ ተቐደደና፣ ሕጂ ተወቕዓና ብቓሉ ይሓይሽ። ሃሌሉያ። ንሱ ቀደደ ኢሉ ከጥዕየና እዩ። ንሱ ወቕዐ ክዝንነና ድማ እዩ እሞ፣ ንዑናይ ናብ እግዚኣብሔር ንመለስ። ሎሚ ንመለስ። ቃሉ ክንምለስ ይነግረና ኣሎ። ሃሌሉያ። ክንጥዒ መታን፣ ክንፍወስ መታን፣ ክዝንነና መታን። ሃሌሉያ። ሎሚ ናብኡ ክንምለስ። ሃሌሉያ። እሙንነትና ጎይታ ይደሊ ኣሎ። ብጎይታ ብኢየሱስ ክርስቶስ ስም እጽሊ ኣለኹ። ሃሌሉያ። እስኪ ኣጥዕየኒ ንበሎ፣ ለውጠኒ ንበሎ። ሃሌሉያ። ቀይረኒ ንበሎ። ሃሌሉያ። እሙን ክኸውን ደሊ ኣለኹ ንበሎ። እግዚኣብሔር ይመስገን። ኣኽእለኒ ንበሎ። ሃሌሉያ። ማጎላ ራዲ ኣቮ ሳዳና ማሼዳ። ብጎይታ ብኢየሱስ ክርስቶስ ስም ጽሊ ኣለኹ። እግዚኣብሔር ኣምላኺ፣ ብቓልካ ስለ ተዛረብካና ተመስገን። ናይ ቃልካ ሓይሊ እግዚኣብሔር ኣምላኺ ክስወጠና፣ እግዚኣብሔር ኣምላኺ ኣብ ዓጻጽምትና ክኣቱ፣ እግዚኣብሔር ኣቦ ኣብ መንፈስና ክሰጥም፣ እግዚኣብሔር ኣምላኺ ህይወትና ክልውጦ፣ እግዚኣብሔር ኣምላኺ ክድውል ኣብ ኣእዛንና ኣብ መንፈስና ጎይታ ጽሊ ኣለኹ። እዚ ቃል እዚ ክሰርሓና ጽሊ ኣለኹ፣ ክቐርጸና ጽሊ ኣለኹ። እግዚኣብሔር ኣምላኺ ብኢየሱስ ክርስቶስ ስም እሙናት ኮይንና ክንርከበልካ ጎይታ፣ ብጎይታ ብኢየሱስ ክርስቶስ ስም ጸለኹ። ናይ ቃልካ ሓይሊ እግዚኣብሔር ኣቦ፣ ናይ ቃልካ ቅብኣት እግዚኣብሔር ኣቦ ይቕረጸና ጎይታ፣ ይስርሓና ጎይታ፣ ይለውጠና ጎይታ፣ ብጎይታ ብኢየሱስ ክርስቶስ ስም ክብሪ ንበካ ኣለና። ንስኻ እሙን ኣምላኽ ኢኻ። ኣቦ ተባረኽ። ስለ ማእከልና ዘሎ መንፈስ ተመስገን። ክብሪ ንበካ ኣለና። ክብሪ ኩሉ ንስኻ ውሰድ። በኢየሱስ ክርስቶስ ዘለዓለማዊ ስም። እስኪ ንጎይታ ክብሪ ሃብዎ። እግዚኣብሔር ይመስገን። ሃሌሉያ። ኣምላኽ ባረኩም።